ሰላም ሰላም ሰላም፣ እንታይ እዩ ዝበሃል ዘሎ? ዶክተር ደብረጽዮን ገብረሚካኤል ጉዳይ ጽምዶ ንቕበሎ ኢና ይብል ኣሎ። ልዕሊ ሰላም ደኣ እንታይ ኣሎ? ትግራዋይ ልዕሊ ሰላም እንታይ ይደሊ ሕዚ? ካብኡ ናብ ካሊእ ልምዓት እዩ ዝደሊ፣ ክሓዊ እዩ ዝደሊ። እዚ ከም ንኤርትራ እውን ሰላም ስለ ዘዝርግሑ። ናይ ኢሳያስ ኣፈወርቂ ሓዳሽ ዝተዘርግሐት ምስሊ ኣላ፣ እሳ እውን ክንከታተል ኢና። እታ ሓንቲ ኣካል ናይ ትግራይ ዝነበረት ራያ ኸዚ ድማ ሃገር እያ ይበሃል ኣሎ። ብናተይ እምነት ሃገር ትኾን እያ ዘላ ትግራይ ራያ ክፍለ ሃገር እያ፣ ኣብዚ እዋን እዚ ራያ ክልል እያ። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። መጀመርታ ግና ቤተ ሓገዝኩም ኣርእዩኒ ኢለኩም፣ ሰብስክራይብ ገይርኩም ሓገዝኩም ኣርእዩኒ ኢለኩም። ኣብ ሓንቲ ቪድዮ 70 ሰብስክራይበር ኢና ወሲኽና፣ ያው ልዕሊ 270 ኢና። ያው ኸዝለለ ናይኹም ሓገዝ ይደሊ እየ። ኣብ ሓፂር ግዜ 1000 ምእንታን ንኣቲ ዝተፈላለዩ ሓደሽቲ ናይኹም ሓገዝና ድጋፍኩም ኣይፈለየኒ። ያው ኣብ ሓፂር ግዜ ለለ 1000 ኣምተእትዩኒ ብጣዕሚ እየ ልተኣማመን። ኩልኹም 1000 ኣምተእትዩኒ ብጣዕሚ እየ ልተኣማመን። ኩልኹም ሰብስክራይብ እናገበርኩም ሓገዝኩምና ድጋፍኩም ኣርእዩኒ ክብል እዩ። በለና ሓደ ኣካላትኪ ተላሚደ በል ይብለኒ ሓደ ሓደ ትጨናኺ ተላሚደ በል ይብለኒ ሓደ ሓደ። እሺ ቤተሰብ፣ በቲ ፈላማይ ዝኾነ ቪድዮና ንቐጽል። ልዕሊ ሰላም ደኣ እንታይ ኣሎ? ትግራዋይ ልዕሊ ሰላም እንታይ ይደሊ ሕዚ? ካብኡ ናብ ካሊእ ልምዓት እዩ ዝደሊ፣ ክሓዊ እዩ ዝደሊ። እዚ ከም ንኤርትራ እውን ሰላም ስለ ዘዝርግሑ፣ ምስ ፋኖ እውን ሰላም ስለ ዘዝርግሑ፣ ምስ ገለ እውን ሰላም ስለ ዘዝርግሑ፣ ዝኾነ ነገር ኣለኩም ዝበሃል፣ ዝኾነ ነገር እንተሃልዩ ካሊእ ኣካል እምበር ንሕና የብልናን። ናብ ስግኣት ዘእቱ ምንም ኣይኮነን። ሰላም ምግባር ስግኣት ኣይኮነን። ምስ ኤርትራ እውን ምስ ካሊእ ሰላም ንኡ እየ። ካሊእ መደብ ተልዩካ ካሊእ ዘረባ እዩ። ሰላም ኢና ንሕና ንደሊ ዘለና። ስለዚ ንሕና ንጽበ ክኸውን ኣለዎ እውን ንብሎ ሰላም ዘስግእ ስለ ዘይኮነ ኩሉ ንሰላም ይስራሕ። ኩሉ ካብ ማእኸላይ መንግስቲ ካብ ፌደራል መንግስቲ ንሕና እውን ንጽበ ሰላም ክጠናኸር፣ ምሳና ዘላ እውን ተጠናኺራ ክትሰርሕ። ኣንቶ የልዒልናዮ ነይርና፣ እታ ስምዕነት ፕሪቶርያ ክትትግበር፣ ህዝብና ናብ ቦታኡ ክምለስ። ስለዚ እቲ ምስ ኤርትራ ካብ ዝግባእ ንላዕሊ ከም ዝተባሃለ ይለዓል እዩ። ኩስቶ ወዲ ኩስቶ እናተባሃለ እውን ብዙሕ ነገር ይበል እዩ። ንሕና ሰላም ኢና፣ ከም ህዝቢ እውን ሰላም ኢና ንደሊ፣ ሰላም ክጠናኸር ኢና ንደሊ፣ ኩሉ ንሰላም። ንሳቶም እውን ሰላም ንደሊ ኢና ይብሉ ኣለዉ። መጎነጽ ምትራፍ እኮ ጽቡቅ እዩ። ከነርእየኩም ኢና እዩ ክኾን ዘይብሉ እምበር፣ ንሕና ሰላም እናበልና ንሶም ሰላም ኢና ንደሊ። ምስ ትግራይ ንሕና እውን ኣይንደልን፣ ግጭት ኣይንደልን፣ ዝተረጋግአ ከባቢ ክኾን ኢና ንደሊ። ክሳዕ ዝበሉ ንኣና ጽቡቅ እዩ። ያ፣ እወ፣ ቤተሰብ፣ ያ፣ ሃም ሳሚ ሪያክት ለለ ንኹሉ ህዝቢ ሰላም ኢና ንምነ፣ ሰላም ይሃቦ። እስቲ ንቐጽል ናብ ካልኣይ ቪድዮና። ኤርትራዊ ወዲ ወይ ድማ ኣምሓራይስ ክትምርዐዊ ኣለኪ ከም ተባሃልክሲ መን ምርጫ ከም ገበርኪ? ከይተመርዓኹ ስኽ ምበልኩ። ካብ ክልቲኦም ግዴታ ከም ተባሃልኪ? ኣምሓራይ ይሕሸኒ። ግዴታ ከም ተባሃልኪ? ኣይ፣ ኣምሓራይ። ኣነ ኣምሓራይ ይሕሸኒ። ኣምሓራይ። ብኸመይ ኣልካስ ንመን መረጽካ? ኣምሓረይቲ። ኦኬ፣ እሺ፣ ብኸመይ ምኽንያት? ኢትዮጵያዊ ስለ ዝኾነ። እዚኣ እያ እዛ ቪድዮ፣ ያ፣ ኣብ ማሕበራዊ ሚድያ ብሰፊሑ እናተዘዋወረት ነይራ። ያው ኢሱ ሎማዓንቲ ሽክ ኢላ እኒኣ። ናብ ዝቕጽል ቪድዮና ንእቶ። ባዕልኺ ዝገበርክዮ ግን መኻን ተበልኩኺ ስኽፈ ይብልኪ። ባዕልኺ ኢኺ ተምጽእዮ ዘለኺ፣ ባዕልኺ ኢኺ ዘይውተፍ ወቲፍኪ ኣብኡ ማህጸንኪ ዓጺኽዮ ዘለኺ። ሕጅስ ከምኡ ጌርኪ መኻን ኮይንክስ ንዓይ ክትመኽርኒ እንታይ ጥዑይ ሒዝክለይ መጺኺ? ካብዚ ክትመሃሪ ኣለኪ ግን። መን እያ ትምህር ዘላ? እንታይ ወይ ተኣታሰከ? ኣነ ብጣዕሚ እኮ ተገሪመ። 18 ዓመት ተጠቂመሉ ኢላ። ሽዑ መኻን ገለ ምስ በልዋ እንታይ ኢላ ተመሊሳ? እግዚኣብሔር እኮ ኣይምከነንን፣ ባዕለይ እመኺነ፣ ባዕለይሲ ኣይደለኹን ውላድ ኢላ። ሕጂ እቲ ሓደ ዝገበረሉ ንኸይትወልድ እያ። ኣንሕና ግን ክንወልድ ንደሊ። ኣንሕና ግን ክንፈሪ ንደሊ ኢና። ተመሊስካ ጽቡቕ እዩ። ኣብ ምንታይ ድፋዕ ከይደ እየ ከዋግኣ መትረሩ? ፋ! ኣዛ በጃ ክነታ፣ ኣዛ ሰብ ጉናታ ዓበይቲ ክነታ፣ ኣዛ ደቂ 40 ደቂ 50 ክነታ። ጓልሲ ድሌታ ክትከውን ምርጫ ክወሃብ ኣለዎ እዩ ናተይ ኣተሓሳስባ። ድሌታ ክትከውን ምርጫ ክትከውን ከምቲ ናይ ወዲ ምርጭኡ። ተረዲእካኒ? ቶሚ። ኣብቲ ናትኪ ዘረባ እየ ኣለኹ እምበር፣ ጓልን ወድን ከም ምርጫኦም ክኾኑ መሰል የብሎምን እብል ኣለኹ። ኣለዎም እምበር፣ ኖ፣ ኖ፣ ከመይ መሲልካ ብለካ ኣሎ። ሓዳር እንድሕር ደኣ ተኣትዩ፣ ናይ ክልቴኻ ኣተሓሳስባ ኣብ ሓደ ተጣምረሉ ደኣ እምበር፣ በበተሓሳስባ እሱ ልክዕ ኣለኻ። ኣይኮነን። እዋ፣ ኖ፣ ኖ፣ ኣብ ክስታይ እየ ዝብለካ ዘለኹ፣ ቶሜ፣ ኣብዚ ናይ ኣዴታትና ገለ ሓቲትካ ዝጸናሕካ እዩ። ከመይ መሲልካ? ንኣብነት ሕጂ ንሓንቲ ጓል፣ ንዓይ ሳክሰስ ዝብሎ፣ ተዓወት ዝብሎ፣ ተመርዔ፣ ደቀይ ክኣሊ እየ፣ በዓልቲ ሓዳር ክኸውን እዩ ምርጫ። በቃ ደቀይ ክኣሊ፣ ሰብኣየይ ክኣሊ ምርጫ ተኢላ፣ ብጣዕሚ እየ ዘኽብሮ። ማሕበረሰብ እውን ከኽብረላ ኣለዎ። ዘይሰራሕካ ክብላ የብሉን፣ ካልእ ክብላ የብሉን። እቲ ንዓ ዝሰማማዓ ሰብኣይ መሪጻ ሓዳር ክትገብር መሰላ እዩ። እዚ መሰል እዚ ይከበረላ። ሓንቲ ጓል ከዓ ኣነ ቅድሚ ሓዳር ምግባረይ ከሳኽዖ ዝደሊ ሕልምታት ኣለኒ። ብነብሰይ ጠጠው ክብል እየ ዝደሊ። ሰሪሐ ናተይ ገንዘብ መጀመርያ ክህልወኒ ሬዲ ክኸውን፣ ብድሕሪኡ ከዓ ንዓይ ዝመስል ኣጋር ወይ ከዓ ፓርትነር ከምፅእ ተኢላ ከዓ ነዚኣ እውን ይከበረላ። ንደቂ ኣንስትዮ ሲ ኣብ ዝመረፅኦ ምርጫስ ፀቕጥስ ኣይንኹነን እዩ ናተይ እምበር ግድን ክትሰርሕ ኣለዋ ወይ ከዓ ግድን በዓልቲ ሓዳር ኣለዋ ክትኮን፣ ዝመረፀቶ ትኮን። ትምህርቲ ክትመሃር ተደልያ ትመሃር እያ። ልክዕ ከምዚ ነወዳት፣ ነወዳት ከምኡ እዩ ሕጂ ከምዚ ምሻሉ። ሓደ ሓደ ግዜ ዋላ ምስ ሰበይቲ ከይተማኸረ ወሲኑ እውን ዝኾነ ስራሕ ትምህርቲ ክጅምር ዝኽእለሉ ዕድልስ ኣለዎ። ኤግዛክትሊ። ከምኡ ዓይነት ምርጫስ ይወሃብ። በቃ ምርጫንስ ይከበር እዩ ንደቂ ኣንስትዮ ናተይ ኣይድያ። ጽቡቅ። ካብኡ ዝሓልፍ እወ ቤተሰብ፣ ያው ኣብኡ ኣለኹ። ሎማዓንቲ ማዘርስ ደይ እዩ፣ ናዴታት መዓልቲ እዩ። ንኩለኹም ተኸተልቲ እዚ ቻናል እንኳዕ ነዴታትኩም ብሰላም ኣብፅሐን። ናይ ራህዋ ናይ ስኒት ግዜ ድማ ክኾነለን ይምነ ማለት እዩ። ንቐፅል ቤተሰብ። ብናተይ እምነት ሃገር ትኾን እያ ዝብላ ትግራይ ራያ ክፍለ ሃገር እያ። ኣብዚ እዋን እዚ ራያ ክልል እያ። ክልል ክትኾን ኣለዋ ኢለ ይኣምን። ህወሓት ዝበሃል ጨፍላቂ ልክዕ ከም ሻዕብያን ልክዕ ከም ኣምሓራን እሞ ድማ ብሓደ ጉጅለ መንታሊቲ፣ ብናይ ስብሓት መንታሊቲ ዝኸይድ ትኸይድ ስለ ዘለኻ፣ ናይ ጨፍላቅነት መንታሊቲ ስለ ዘለካ፣ ኣብ ዘየእትወካ እቲኻ። ናይ ዞባ ኣይምልከቶን፣ ሃፍቲ ኪሮስ ኣይምልከቶን። ሃፍቲ ኪሮስ 3 4 ሚልዮን ህዝቢ ኣብ ራያ ይመርሕ፣ ወረዳታት ድማ ኣብ ትሕቲኡ ይኸዳ። እዚ እዩ ዝኸውን ዘሎ። ስለዚ እንደገና ድማ እንታይ ኢልካ ምስ ኣምሓሩ ይዛረብ? ንስኻ ምስ ኤርትራ ትዛረብ እንተኾንካ፣ ንስኻ ምስ ኤርትራ ትዛረብ እንተኾንካ፣ ንምንታይ ምስ ኣምሓራይ ዘይዛረብ? ጽቡቅ ጉርብትና እንድሕር ኮይኑ። ዋይ ናት? እዚ ሓደ ነገር እዩ። ካልእ መልክዑ ድማ ሓደ ነገር ጽናሕ፣ መን ኢኻ? ኣብ ምዕራብ ማእኸላይ ትግራይ ንዝሓለፉ 2 ዓመታት ብጌታቸው ረዳ ዝበሃል መራሒ፣ ብጻድቃን ዝበሃሉ መራሕቲ ኣይምራሕን ኢሉ ኣዲሙ ጸኒሑ እዩ። መቐለ መጺኦም ይፈልጡ፣ ናይ ምዕራብ ትግራይ እውን ሓላፊ ተመጹ እውን ብዓጀብቲ ባዕሎም ስለ ዘለዉ ንዚኦም ተዛሪቡ ይፈልጥን። ሕዚ ኣብ ሃፍቲ ኪሮስ ኣይተጀመረን። ዞባታት ክቋወማ ክኽእል ኣለወን መሰል። እዚ እንተዘይገይርካ ከም ኣድጊ ወይ ከም ጤል ኢኻ ትጉኮብ። ኣብ ካናዳ ትማሊ መረፃ ተገይሩ እኮ ኣልበርታ ትበሃል ክልል ዘይደገፈቶ ፓርቲ ስለ ዝተሸነፈ፣ ኣብ ኣልበርታ ሓደ ፓርቲ ሪፓብሊካን ፓርቲ ዝበሃል ኣሎ። ናይ ምግንፃል ሕቶ ነልዕል ኢና ኢሉ፣ ንሕና ስለ ዘይተመረፅና ኢሉ። መሰል እዩ እዚ ኣብ ካናዳ ኣይኮነን ድዩ? ኣብ ትግራይ እውን እዚ ዘይትገብር እንተኮይንካ፣ ወረዳ ዘይተኽብር፣ ዞባ ዘይተኽብር እንተኮይንካ፣ ጭፍልቕቲ ትግራይ ብናትካ ርእስን ብናትካ ምስልን ትኸይድ ትግራይ ኢኻ ትዛረብ ዘለኻ። ንዚ ወኪሉ ሃፍቱ ኪሮስ ምዝራቡ ንቡር እዩ። ካብ ወፃኢ ሰራዊት ይኸደሎ እንተልካ፣ መንእሰይ ሓላፍነት ወሲዱ ናይ ፌዴራል እታ ወረቐት ረኺብና ኢና፣ እቲ ሓበሬታ ብምሉ ናይ ንስኻ እውን ኣብ መቐለ ስለ ዘለኻ ትከታተሎ ኢኻ። ናይ ብፌዴራል ወረቐት ተፃሒፉ ሓዙልና ተባሂሎም ብሉዓላዊነት ምጥሓስ እንደልዮ ኢና እሞ ኣርክቡና ኢሉ ናብ ፖሊስ ትግራይ ሂብዎም። ፖሊስ ትግራይ እዚ ከቢድዎ ንሚድያ እውን ስለ ዝኸብዶ ብውሽጢ ምኽንያት ጌርና ንሓዞ ኢሎም። እቲ መትሐዚ እዩ። እታ ውሽጢ ማንም ሰብ ፕረዚደንት ይኹን ሰበይቲ ፕረዚደንት ይኹን ዝኾነ ተጋዳላይ ይኹን ሕጊ እንተጥሒሱ ፀገም የብሉን፣ ሕጊ ክትሕተት እዩ። ፌደራል መንግስቲ በይናይ መንገዲ ንትግራይ መፂኡ ብውሽጣ ውሽጢ ደልይዎ ዝብል ሓደ ሕቶ እዩ። ያላ ዓባይ ሰበይቲ እና ደጣ ገዚኣ ገርመካ ክብረት ዓባይ እያ። ከይዳ ጓል 50 ገለ መለ ተኾይና ጻዕዳ ኣደይ ትም ዝብለካ ኣለኹ ክብረተይ። ኩሉ ግዜ በቃ ኣላ ትብለኒ፣ ኩሉ ግዜ ትስዕመኒ። በዚ ፍኒስራ ውፅእ ኢላ በቲ ገዛ ጻዕዳ ካብዚኣ ገዛ እዚኣ ገዛ እዚኣ ገዛ እታ ገዛ እየ ዘለኳ እዚኣ ገዛ እዚኣ ገዛ ክብረተይ ኣብ ቅድሚ ኣምላኽ ኩሉ ግዜ ትስዕመኒ ተሪኣትኒ ኣትብለኒ። ጓሓፉት ጉሕፍ ኢላ ገለ ኣጋጣሚ ተተራኺብና ገለ መለ how are you doing? You are right. ዓባይ እኳኒ ዋላ 50 እያ። እንታይ እሞ ኖርማል እንተ ኣባል ፈሪሀ ገለ መለ ይኮንኩን ነዚኣ ኖርማል ኣብ ቅድሚ ኣምላኽ የጃውጣ ገለ መለ ፈናዕናዕ ምተበልካ ወደደይ ማዕረ ሓነግነግ ምተበልኳ ወላይተ ግን ከምዚ ደቃ ገለ መለ ከይህልዋ ገለ ይፈርህ። ደቃ ገለ መለ ከይድርቡኒ ወደደይ ማዕረ እንታይ ዳ ፈናዕናዕ ከየብሉኒ ደቃ ገለ መለ ኣጋጣሚ ገለ መለ ዓነ ገዛ ተላትኒ ገዛ እኳ ከይንየን እንተሞትኩ ንገዛ ተመጫ ግን ትምፃእ ተረዲእካ ከምኡ እየ ዝብላ። ስጋብ ሕጂ ተዛረብኳ እንተለኹ ግን ኩሉ ግዜ ከምኣ ትብለኒ። ኣብ ዝረኸብኩሉ ኣብቲ ድኳን ገለ መለ ንራኸብ፣ በዚ ክሓልፍ ከለኹ ፍሪስራ ከፊታ ትርእየኒ፣ ለዝበቢ ገለ ትብለኒ። ደቃ ግን ኣለዋ፣ ዋላ 50 ገለ እያ፣ ማእሙና። ፈንጂ ከየእትውለይ ፈሪሐ ወደደይ ማዕረ። ምጥንቃቕ ጽቡቕ ወደደይ ማዕረ። ምስትውዓል ወደደይ ማዕረ ግድን እዩ። ንሓንቲ ጉድጓድ ኢልካ፣ ን5 ደቂቕ ጉድጓድ ኢልካ እዚ ኣብ ሽግር ክትኣቱ ጽቡቕ ኣይኮነ። ወደደይ ማዕረ። That's why. You are right. Yeah. What is that? The river? No, no. Yeah. ኧረ ክብረተይ፣ ንሓንቲ ኢልካ፣ ንሓንቲ ስምዒት፣ ን5 ደቂቕ ኢልካ ክብረተይ፣ ዋላ ንምንታይ ብሻቓታ መሓዘይ ተብሎ? ወደደይ ማዕረ። ዋላ ዘይትኸይድ ኣብ ደስ በለካ፣ ብልቢ እየ። ምኽንያቱ ኣብ ከምዚ ዓይነት ክትጥንቀቕ ኣለካ ወደደይ ማዕረ። ምስትውዓል ጽቡቕ እዩ። ውሕጅ ከይመጸ ከሎ መገዲ ውሕጅ ጽረግ ክብረተይ። ኣነ ሕጂ ብኸምኡ ገለ መለ ማራ ክኹፍ ገለ መዓት ክኹፍ ኣነ። ናይ ብልቢ ከም ዝዛረቦ ኮንኩን ኣነ ብኣካል። እኽሊ እየ። ማራ እኽሊ ኣነ ጣጣ። ክጥንቀቕ መዓት እየ። ማራ። ዝኾነት ጓል ኣንስተይቲ ኣብዚ ሕጂ ኣነ ዝዛረቦ ገለ ብኣካል ወላ ሓንቲ ዘይብለ እዚኣት እየ። ወላ ሓንቲ የብለይን ክብረተይ። እሺ ቤተሰብ፣ ንሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብትኩሳትና ሓደሽቲ ዝኾኑ ቪድዮታት ክምለስ እየ። ሰብስክራይብ እናገበርኩም፣ ላይክ እናገበርኩም ጽንሑኒ ኢኹም ክብል እፈቱ። እስካብ ቀጻሊ ብልገራርሙ ቪድዮታት እስካዕ ልምለስ፣ ሰናይ ጻንሒት።